ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 18 ለካቲት ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ፈለማ ግን ሓበሬታ ኣሎና። ዝኸበርኩም ተኸታተልቲ፣ ካልኣይ ክፋል ናይቲ ማዕከናት ዜና ኤርትራ ምስ ክቡር ፕሬዚደንት ኢሳያስ ኣፈወርቂ ዘካይድኦ ዘለዋ ኣርባዕተ ክፋላት ቃለ መሕትት ሎሚ ካብ ሰዓት 7 ምሸት ብኤሪ ቲቪን ድምፂ ሓፋሽ ኤርትራን ብቐጥታ ክፍኖ ምዃኑ ንሕብር። እዚ ካልኣይ ክፋል ቃለ መሕትት ኣብ ጎደቦኣውን ዞባውን ጉዳያት ዘተኮረ ክኸውን እዩ። ንምክትታልኩም ብኽብሪ እናዓደምኩ ብቐንዲ ነጥብታት ዜና ክፍልም። ተሳትፎ ደቂ ኣንስትዮ ኣብ ትምህርቲ ንምድንፋዕ ኣብ ዓሰብ ዋዕላ ተኻይዱ። ኣብ ሆስፒታል ከረን መነጽር ዓይኒ ክፍርን ብናጻ ንተጠቀምቲ ክዕደልን ጀሚሩ። ነበርቲ ንዞባ ሰንዓፈ ኣብ ልምዓታዊ መደባት ንዝርከቡ ኣባላት ሓይልታት ምክልኻል እንግዶት ገይሮም። ኢራን ወናኒት ኒውክሌሳዊ ኣጽዋር ከይትኸውን ንምዕጋታ እስራኤል ኩሉ ኣማራጺታት ከም ትጥቀም ኣፍሊጣ። ኣብ ሶርያ ብዝተፈጸመ ሽበራዊ መጥቃዕቲ ብውሕዱ 53 በርጌስ ከም ዝተቐትሉ ማዕከናት ዜና ኣቃሊሐን። ዋና ጸሓፊ ኔቶ እናደልደለ ዝኸይድ ዘሎ ክልተኣዊ ዝምድና ቻይናን ሩስያን ነቲ ኪዳን ስግኣት ምዃኑ ገሊጹ። ዝርዝር ዜና። ኣብ ዞባ ደቡባዊ ቀይሕ ባሕሪ ተሳትፎ ደቂ ኣንስትዮ ኣብ ትምህርቲ ንምድንፋዕ ዝዘተየ ዋዕላ ኣብ ዓሰብ ተኻይዱ። ወኪል ኤሪና ኣሕመድ ዳኒ መሓመድ ዘዳለዎ ዜናዊ ጸብጻብ ፍርቱና ዓንዶም ከተቕርቦ እያ። ምምሕዳር ዞባ ደቡባዊ ቀይሕ ባሕሪ ዝወደቦ ኣብ ተሳታፍነት ደቂ ኣንስትዮ ኣብ ማኣዲ ትምህርቲ ዝዘተየ ዋዕላ ደቂ ኣንስትዮ ኣይንኹለፍ ራእይና ከይኩለፍ ብዝብል ቴማ ብ15ን 16 ለካቲት ኣብ ዓሰብ ተኻይዱ። ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይ ኣብ ዘስምዖ መኽፈቲ ቃል፣ ተሳታፍነት ደቂ ኣንስትዮ ኣብ ማኣዲ ትምህርቲ ምስቲ ኣብቲ ጽላት ትምህርቲ ዝግበር ዘሎ ወፍሪ ዝዳረግ ስለ ዘይኮነ፣ ነቲ ጠንቂ ብግቡእ ኣለሊኻ መፍትሒ ንምንዳይ ኩሉ ኣካል ሕብረተሰብ ብዕቱብ ክሳተፍ ጸዊዑ። ኣቦ መንበር ኣሰናዳኢት ኮሚተ ዋዕላ ኣቶ ሓጎስ ኣድሓና ብወገኑ፣ ነቲ ዋዕላ ዝደረኸ ቀንዲ ምኽንያት ብዘሰክፍ ደረጃ ዘንቆልቁል ዘሎ ተሳታፍነት ደቂ ኣንስትዮ ኣብ ማኣዲ ትምህርቲ ከም ዝኾነ ብምጥቃስ፣ እቲ ዕላማ ጠንቂ ተለልዩ ግብራዊ ስጉምቲ ንምውሳድ ዘኽእሉ ተተግበርቲ ሓሳባት ንምእካብ ከም ዝኾነ ገሊጹ። ኣብዚ ኣመሓደርትን ኣካየድቲ ስራሕን ምምሕዳራት ከባቢ፣ ኣነባበርቲ ዓዲ፣ ኣባላት ባይቶ፣ ርእሰ መምህራንን ዓበይቲ ዓድን ዝርከብዎም ኣስታት 300 ተሳተፍቲ ዝተረኽቡሉ ዋዕላ፣ ንድሕረ ባይታ ኣገልግሎት ትምህርቲ ኣብቲ ዞባ፣ ጽልዋ ባህልን ልምድን ኣብ ተሳታፍነት ደቂ ኣንስትዮ ኣብ ማኣዲ ትምህርቲ፣ ከምኡ እውን ምምሃር ደቂ ኣንስትዮ ኣብ ምውሓስ ጥዕና ዝምልከት መጽናዕታዊ ወረቓቕቲ ቀሪቡን ተዘትዩሉን። ብመሰረት ዝቐረበ ወረቓቕቲ፣ ድሕሪ ናጽነት ቁጽሪ ትካላት ቅድመ ትምህርቲ ብልዕሊ 400 ሚእታዊት፣ መባእታ ብልዕሊ 200 ሚእታዊት፣ ማእከላይ ደረጃ ብ500 ሚእታዊት፣ ካልኣይ ደረጃ ድማ ብ200 ሚእታዊት ዓብዩ ኣሎ። ዓመታዊ ልዕሊ 16 ሚልዮን ናቕፋ ንመነባብሮ ወጻኢ ዝግበረለን ሰለስተ ኣሕደርትን 22 ሓውሲ ኣሕደርትን ኣብያተ ትምህርቲ ከም ዘለዋ፣ ብቐንዱ ድማ ተሳታፍነትን ቀጻልነትን ደቂ ኣንስትዮ ኣብ ማኣዲ ትምህርቲ ንምውሓስ ዝተኸፍታ ምዃነን፣ እንተኾነ ግን ተጠቃምነት ደቂ ኣንስትዮ ኣብ ኣሕደርቲ ኣብያተ ትምህርቲ 4.5 ሚእታዊት፣ ኣብ ሓውሲ ኣሕደርቲ ኣብያተ ትምህርቲ ድማ 21 ሚእታዊት ምዃኑ በሪሁ። ዋዕለኛታት ድሕሪ ዘካየድዎ ዘተ፣ ኣብ ኩለን ዓድታት ኣብ ክሊ ዕድመ ትምህርቲ ናይ ዝርከባ ደቂ ኣንስትዮ መጽናዕቲ፣ ቅድሚ ዝቕጽል ዓመተ ትምህርቲ ክጻፈፍ፣ ኣብ ኩሉ ደረጃታት ካብ ትምህርቲ ንዘቋረጻ ደቂ ኣንስትዮ ግቡእ ክትትል ብምግባር ናብ ትምህርቲ ምምላስ፣ ትግባረ ውሳነታት እትከታተል ኮሚተ ካብ ኣካላት መንግስትን ኮምን ክትቀውም ዝብልን ካልእን ውሳነታት ሓሊፉ። ኣምባሳደር መሓመድ ስዒድ ማንታይ ኣብ መወዳእታ፣ ብወገን ተሳተፍቲ ንዝተራእየ ተሳትፎን ዕቱብነትን ብምምጓስ፣ ዝሓለፈ ውሳነታት ኣብ ምፍታሕ ዝተለለዩ ጸገማት ልዑል ተራ ስለ ዘለዎ፣ ኩሉ ኣካል ብዕቱብ ክሰርሓሉን በብደረጅኡ ክግምገምን ኣዘኻኺሩ። ኣብ ሆስፒታል ከረን ዝርከብ ክፍሊ ሕክምና ዓይኒ መነጽር ዓይኒ ብምፍራይ ንተገልገልቲ ብናጻ ክዕድል ጀሚሩ። ሓላፊ እቲ ክፍሊ ኣቶ ካሕሳይ ስዩም ንኤሪና ኣብ ዝሃቦ ሓበሬታ፣ ተገልገልቲ ጸገሞም ብመርመራ ምስ ተለለየ ዝተኣዘዘሎም መነጽር ብቐረባን ብናጻን ክረኽቡ በቒዖም ከም ዘለዉ፣ እዚ ድማ ነቲ ዝወሃብ ኣገልግሎት ሕክምና ዓይኒ ዓቢ ደገፍ ከም ዝኾነ ኣረዲኡ። ኣብ ዝሓለፈ ዓመት ንልዕሊ 750 ዜጋታት ዕዉት መጥባሕቲ ሓበል ዓይኒ፣ ዓጽሚ ዓይንን ቅርኒብ ዓይንን ከም ዝተገብረ፣ ኣብዚ ዓመት እዚ እውን ሰሙናዊ ኣስታት 45 መጥባሕቲ ይግበር ከም ዘሎ እቲ ዝተረኽበ ሓበሬታ ኣፍሊጡ። ጸገማት ዓይኒ ምስ ረኽሲ፣ ተፈጥሮኣዊ ጸገማት፣ ሓደጋ፣ ምድፋእ ዕድመን ሕዱር ሕማማትን ከም ዝተሓሓዝ ዝሓበረት ክኢላ ሕክምና ዓይኒ ሄርሜላ ምስግና፣ ብፍላይ እቶም ብጉድለት ጽሬት ዝስዕቡን ምስ ሕዱር ሕማማት ተተሓሒዞም ዝመጹን ሕማማት ግቡእ ክንክንን ክትትልን ብምግባር ንምቁጽጻሮም ከም ዝከኣል ኣገንዚባ። ኣብ ዞባ ዓንሰባ ተዘውቲሮም ዝረኣዩ ሕማማት ግላኮማ፣ ሓበላን ረኽስታትን ምዃኖም እዩ ዝሕበር። እቶም ሞያውያን ኣብ መወዳእታ፣ መድሃኒት ግላኮማ ከም ናይ ሕዱር ሕማማት ጸቕጢ ደምን ሽኮርን ቀጻልን ብናጻን ዝወሃበሉ መገዲ ክናደይ፣ ሕብረተሰብ ድማ ባህላዊ ፍወሳ ካብ ምጥቃም ክሕየብን ብክኢላታት ዘይተኣዘዘ መነጽር ዓይኒ ከይጥቀምን ተላብዮም። ክፍሊ ሕክምና ዓይኒ ከረን ካብ ዞባ ዓንሰባ ከምኡውን ካብ ገለ ክፋላት ዞባ ሰሜናዊ ቀይሕ ባሕርን ዞባ ጋሽ ባርካን ንዝመጹ ኣገልግሎት ይህብ። ነበርቲ ንኡስ ዞባ ሰንዓፈ ከም መቐጸልታ ናይቲ ህዝቢ ካብ እዋን ቃልሲ ጀሚሩ በብከባቢኡ ንጀጋኑ ደቁ ክገብሮ ዝጸንሐ ምትብባዕ፣ ኣብ ልምዓታዊ መደባት ንዝርከቡ ኣባላት ሓይልታት ምክልኻል እንግዶት ገይሮም። ንጸብጻብ ወኪል ኤሪና ፊልሞን ትካቦ፣ ሚካኤል ሓድጉ። ነበርቲ ንኡስ ዞባ ሰንዓፈ ምስ ህዝቢ ማእከል ተወሃሂዶም ብዝወሰዶ ተበግሶ፣ ኣብቲ ከባቢ ኣብ ልምዓታዊ መደባት ተዋፊሮም ንዝርከቡ ኣባላት ሓይልታት ምክልኻል ኤርትራ እንግዶት ገይሮም። እቲ ሕሩድን እኽለ ማይን ብምድላው ዝተወደበ ናይ ምዝንጋዕን ምስጋናን መደብ ካብ 9 ክሳብ 14 ለካቲት ኣብ ዓድታት መደረ፣ መነኽሰይቶ፣ ጻዕዳ ኮርሶ፣ ሰርሓን ገለባን ከም እተኻየደ ወኪል ኤሪና ሓቢሩ። ኣብታ ኣመሓደርቲ፣ ኣዘዝቲ ሰራዊት ከምኡውን ወከልቲ ህዝቢ ንኡስ ዞባታት ሰንዓፈ፣ ዓዲ ቀይሕ፣ ደቀምሓረ ዝተረኽብሉ እንግዶት፣ እቲ መደብ መቐጸልታ ናይቲ ህዝቢ ካብ እዋን ቃልሲ ጀሚሩ በብከባቢኡ ንጀጋኑ ደቁ ክገብሮ ዝጸንሐ ምትብባዕ ከም ዝኾነ ኣመሓደርቲ ናይተን ምምሕዳራት ከባቢ ገሊጾም። ኣዘዝቲ ሰራዊት ብወገኖም ብመሪር ቃልሲ ሓያል መኸተን ዝተጨበጠትን ዝተዋሕሰትን ናጽነት፣ ራእይን ባህግታትን ህዝብን ሃገርን ብምስማር ንምኹላዓ ዘለዎም ድልውነት ኣረጋጊጾም። ኣብቲ ኣጋጣሚ ኣሃዱታት ህዝቢ ማእከል ኣብ ከባቢ ንኡስ ዞባ ሰንዓፈ ንዘካይድኦ ዘለዋ ልምዓታዊ ንጥፈታት ንምምጓስ ብህዝቢ ዝተዳለወ ህያብ ንኣዛዚ ህዝቢ ማእከል ብሪጋደር ጀነራል ተኽለ ክፍላይ ተዋሂቡ። ዝሓለፈ ዓመት ህዝቢ ዞባ ደቡብ ልዕሊ 23 ሚልዮን ናቕፋ፣ 414 ከብቲ፣ 1778 ጠለ በጊዕን ካልእ ሃለኽቲ ነገራትን ዘጠቓልል ደገፍ ንጥሙር መደባት መኸተ ከም ዘበርከተ ይፍለጥ። ጽምብል መበል 33 ዓመት ዝኽሪ ስርሒት ፈንቅል፣ ፈንቅል ጽኑዕ መብጽዓ ብዝብል ቴማ ኣብ ፈረንሳ ብ11 ለካቲት ብምዕሩግ ኣገባብ ተዘኪሩ። ኣብቲ ኣብ ከተማ ናንት ዝተኻየደ ብባህላዊ መሰናድኦ ዝተሰነየ ጽምብል፣ ካብ ፓሪስ፣ ሬን፣ ኣንዤ፣ ማርሰይ፣ ናንትን ካልኦት ከተማታትን ዝመጹ ኤርትራውያን ተሳቲፎም። ፈጻሚ ጉዳያት ኤምባሲ ኤርትራ ኣብ ፈረንሳ ኣቶ በረኸት ጳውሎስን ኣቦ ወንበር መንእሰያት ህግደፍ ኣብ ፈረንሳ ኣቶ ብርሃነ ኪዳንን ኣብ ዘስምዕዎ ቃል፣ ስርሒት ፈንቅል ብወተሃደራዊ ስልቱ ቅልጣፊኡን ስፍሓቱን ዘገርም፣ ሱር መግዛእቲ ፈንቂሉ ሓርነት መላእ ኤርትራ ዘበሰረ፣ ንወለዶታት እናተዘከረ ዝነብር ዘሐብን ታሪኻዊ ፍጻሜ ከም ዝኾነ ገሊጾም። ንሳቶም ኣስዒቦም፣ ስርሒት ፈንቅል ንስለ ሓበን ጥራይ ክዝከር ዘይኮነ፣ ዘኹርዕ ታሪኽና ብምዕቃብ ሃገራዊ ራኢናን ዕላማናን ንምስማር ቃልና ንዝበረኸ መኸተ እነሐድሰሉ ኣጋጣሚ ምዃኑ ኣብሪሆም። ተሳተፍቲ ነቲ ዝኽሪ ዘንጸባርቕ ስነ ጥበባዊ መደባት ከም ዘቕረቡ ካብቲ ቦታ ዝበጽሓና ሓበሬታ ኣፍሊጡ። ሃገራዊ ማሕበር ጽሙማን ኤርትራ ጨንፈር ዞባ ደቡብ ን15 ወለንታውያን ሰራሕተኛታት መንግስቲ ምስ ቋንቋ ምልክት ዘላሊ ስልጠና ሂቡ። እቲ ካብ 5 ለካቲት ካብ ሓሙሽተ ትካላት ንዝተዋጽኡ ን6 ኣዋርሕ ዝተዋህበ ስልጠና ምስ ጽሙማን ብቐሊሉ ንምርድዳእ ዘኽእል እዩ። ብ15 ለካቲት ኣብ ዝተኻየደ መዛዘሚ ስነ ስርዓት ሓላፊ ናይቲ ጨንፈር ኣቶ ሙሴ በላይ፣ ዕላማ እቲ ስልጠና ኣፍልጦ ቋንቋ ምልክት ብምስፋሕ ኣብ ኣብያተ ጽሕፈት ንጽሙማን ዘጋጥም ናይ ምርድዳእ ጸገም ንምቅላል ከም ዝኾነ ብምጥቃስ፣ ኣብ ካልኦት ንኡስ ዞባታት ንክቕጽል ደገፍ ዝምልከቶም ኣካላት ኣገዳሲ ምዃኑ ገሊጹ። ኣቦ ወንበር ሃገራዊ ማሕበር ጽሙማን ኤርትራ ኣቶ ወልደሚካኤል ስእለ ኣብ ዘስምዖ ቃል፣ ማሕበር ካብ 1998 ጀሚሩ ተጠቃምነትን ኣፍልጦን ቋንቋ ምልክት ንምስፋሕ ክሰርሕ ምጽንሑ ብምንጻር፣ ኣዝዩ ሓጋዚ ስለ ዝኾነ ብዝለዓለ ከም ዝቕጽል ሓቢሩ። ሃገራዊ ማሕበር ጽሙማን ኤርትራ ኣብ ዞባ ደቡብ 3500 ምዝጉባት ኣባላት ኣለውዎ። ዝኸበርኩም ተዓዘብትና፣ ድሕሪ እዛ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኢራን ኒኩሌሳዊ ኣጽዋር ክትውንን ዘሎ ተኽእሎታት ንምዕጋት እስራኤል ኣሎ ዝበሃል ኣማራጺታት ክትጥቀም ምዃና ሚኒስተር ምክልኻል ዮኣቭ ጋላንት ኣፍሊጡ። እቲ ላዕለዋይ በዓል ስልጣን እስራኤል ትማል 17 ለካቲት ኣብ ዝሃቦ መግለጺ፣ ኢራን ተካይዶ ዘላ ምምዕባልን ምርባሕን ዘመናዊ ኣጽዋር ከተቋርጾ ኣህጉራዊ ማሕበረሰብ ተርኡ ክጻወት ጸዊዑ። ኣብዚ እዋን እዚ ኢራን ካብ 50 ንዘይውሕዳ ሃገራት ሰብ ኣልቦ ነፈርቲ ዘመናውያን ሚሳይላትን ንምሻጥ ኣብ ዝርርብ ከም እትርከብ ድማ ሓቢሩ። ኢራን ዘለዋ ኒኩሌሳዊ መደባትን ኣብ ዞባ ማእከላይ ምብራቕ ዝትኽተሎ ዘላ ኣዕናዊ ፖሊሲታትን ከተቋርጾ ዝግበር ዲፕሎማስያዊ ጻዕሪ ምስ ዝፈሽል፣ እስራኤል ብወተሃደራዊ ስጉምቲ ከተቋርጾ ድሕር ከም ዘይትብል ብተደጋጋሚ ከተጠንቅቕ ጸኒሓ እያ። እስራኤል ነቲ ኣብ 2015 ኒኩሌሳዊ መደባት ኢራን ብዝምልከት ኣብ መንጎ እታ ሃገርን ሓያላን ሃገራትን ዝተበጽሐ ስምምዕ ኣትሪራ ክትቃወሞ ምጽንሓ ይፍለጥ። ኣብ ማእከላይ ሸነኽ ሶርያ ኣብ ዝርከብ ምድረ በዳታት ኣብ ልዕሊ በርጌስ ብዝተፈጸመ ሽበራዊ መጥቃዕቲ ብውሕዱ 53 ሰባት ከም ዝተቐትሉ ተቓሊሑ። ወግዓዊት መደበር ቴሌቪዥን ሶርያ ኣብ ዘቃልሓቶ ጸብጻብ፣ ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ሽበራዊ ጉጅለ ዳዕሽ ግን ቀዳማይ ጥርጡር ምዃኑ ኣነጺራ። ሓያሎ ሃገራት ኣህጉራውያን ውድባትን ነቲ መጥቃዕቲ ዝኹንን መግለጺ ኣውጺአን ኣለዋ። ብመሰረት ጸጥታዊ ጸብጻባት፣ ኣብ ማእከላይ ምብራቕን ሰሜናዊ ምብራቕን ሶርያ ዝካየድ መጥቃዕታትን ጭውያን ዛይዱ ከም ዘሎ እዩ ዝሕበር። ሽበራዊ ጉጅለ ዳዕሽ ኣብ 2019 ተሳዒሩ ፋሕፋሕ ክብል ድሕሪ ምግዳዱ፣ ተረፍ መረፍ ኣባላቱ ኣብ ምድረ በዳታት ሶርያ ከም ዝተዓቕቡ ዝጠቕሱ ጸብጻባት፣ ጸጸኒሖም ኣብ ልዕሊ ሓይልታት ጸጥታ ሶርያን በርጌስ ዜጋታትን መጥቃዕታት ክፍጽሙ ምጽንሖም የረድኡ። እናደልደለ ዝኸይድ ዘሎ ክልተኣዊ ዝምድና ቻይናን ሩስያን ንኣህጉራዊ ጸጥታ ብሓፈሻ፣ ንኪዳን ሰሜን ኣትላንቲክ ኔቶ ድማ ብቐንዱ ዘስግእ ምዃኑ ዋና ጸሓፊ እቲ ኪዳን ገሊጹ። ጄንስ ስቶልተንበርግ ነዚ ዝሓበረ፣ ጎኒ ጎኒ እቲ ኣብ ሙኒኽ ጀርመን ዝካየድ ዘሎ ኣህጉራዊ ዋዕላ ጸጥታ ኣብ ዘስምዖ መደረ እዩ። ክልቲኤን ሃገራት ዝገብርኦ ሓበራዊ ወተሃደራዊ ልምምድ ብዓይነትን ዓቐንን ኣሐይለንኦ ከም ዘለዋ ዝጠቐሰ እቲ ላዕለዋይ በዓል መዚ ኔቶ፣ ናይ ባሕርን ኣየርን ሓባራዊ ልምምድን ናይ ኮለላ ስርሒታትን የካይዳ ከም ዘለዋ እውን ገሊጹ። ኔቶ ምስ ውዳብ ሩስያን ቻይናን ዝኾና ሃገራት ልፍንቲ ብምምስራት፣ ንገስጋስ ናይዘን ከም ቀንዲ ተጻረርትን ስትራቴጂያውያን መዋዳድርትን ዝሰርዐን ሃገራት ንምዕጋት ዝወስዶ ስጉምታት ኣሐይልዎ ከም ዘሎ እዩ ዝገልጽ። ኔቶ ምስ ጃፓንን ሃገራት ዞባ ባልካንን ልፍንቲ ብምምስራት ሓበራዊ ወተሃደራዊ ልምምዳት ከም ዘካየደ ይፍለጥ። ፕሬዚደንት ሶርያ በሻር ኣልኣሰድ ትማሊ 17 ለካቲት ኣብ ዝሃቦ ጋዜጣዊ መግለጺ፣ ሃገራት ዓረብ ንግዳያት ሓደጋ ምንቅጥቃጥ ምድሪ ንምድጋፍን ስርሓት ምድሓን ህይወት ንምቅልጣፍን ንዝወስድኦ ስጉምቲ ኣመስጊኑ። ካብ ፈለማ ሰዓታት ናይቲ ሓደጋ ብኹሉ መዳያት ሳላ ዝደገፍኩምና ዓቕምታትናን ተስፋታትናን ኣሐይልኩም ኢኹም ክብል እዩ ፕሬዚደንት በሻር ኣልኣሰድ ገሊጹ። ብ6 ለካቲት ኣብ ቱርክን ሶርያን ከቢድ ሰብኣውን ንዋታውን ክሳራታት ዘስዓበ ምንቅጥቃጥ ምድሪ ካብ ዝኽሰት፣ ሰብኣዊ ረድኤት ዝጸዓና ልዕሊ 120 ነፈርቲ ዝተፈላለያ ሃገራት ዓረብ ኣብ ሶርያ ከም ዝዓለባ ጸብጻባት የረድኡ። እተን ሃገራት ብዘይካዚ ኣብቲ ዝቕጽል ዘሎ ስርሓት ምድሓን ህይወት ዝተዋፈሩ ክኢላታት እውን ልኢኸን እየን። በቲ 7.8 ሬክተር ዝተዓቀነ ምንቅጥቃጥ ኣብ ቱርክን ሶርያን ናይ ዝሞቱ ሰባት ቁጽሪ ናብ 45,000 ከም ዝዓረገ እዮም ጸብጻባት ዘነጽሩ። ድሕሪ እቲ ቀንዲ ምንቅጥቃጥ ዝሰዓበ 3,858 ድሕረ ምንቅጥቃጣት ነቲ ክሳራታት ኣብ ምብኣስ ልዑል ተራ ከም ዝነበሮ እዮም ሰብ መዚ ሲቪላዊ ድሕነት ዝሕብሩ። ኣብ ዝሓለፈ ዓመት ሰደድ ኒውክሌሳዊ ጸዓትን ቴክኖሎጂን ሩስያ ብልዑል መጠን ከም ዝወሰኸ ንወግዓዊ ስታቲስቲካዊ ጸብጻባት ብምጥቃስ ማዕከናት ዜና ኣቃሊሐን። ምስ ናይ 2021 ክነጻጸር እንከሎ፣ ሰደድ ኒውክሌሳዊ ጸዓትን ቴክኖሎጂን ሩስያ ብ20 ሚእታዊት ከም ዝወሰኸ እዩ ዝግለጽ ዘሎ። ትካላት መመንጫዊ ጸዓት ሓያሎ ሃገራት ኤውሮጳን ኣሜሪካን ብግቡእ ንኽነጥፋ ኢንዱስትሪ ኒውክሌሳዊ ጸዓት ሩስያ ወሳኒ ምዃኑ እዮም ክኢላታት እቲ ዓውዲ ዘረድኡ። 92 ኣብ ኣሜሪካ፣ 100 ድማ ኣብ ሃገራት ኤውሮጳ ተደኲነን ዝርከባ ትካላት መመንጨዊ ኒውክሌሳዊ ጸዓት ዝጠልብኦ ዝማዕበለ ዩራኒዩም ካብ ኩባንያ ሮስታም ናይ ሩስያ ብምዕዳግ ከም ዝጥቀማ እዩ ዝሕበር። ቡልጋርያ፣ ቼክ ሪፓብሊክ፣ ሃንጋርን ስሎቫክያን ካብ ቀንዲ ሸመቲ ኒውክሌሳዊ ጸዓትን ቴክኖሎጂን ሩስያ ምዃነን ዝጠቕሱ ጸብጻባት፣ ብዛዕባ እቲ ቴክኖሎጂ ዘለወን ኣፍልጦ እውን ብዓቢኡ ኣብ ሩስያ ከም ዝምርኮስ እዩ ዘረድኡ። ሩስያ መስርሕ ህንጸተን ኣብ 2025 ዝዛዘም ክልተ ማእከላት መመንጨዊ ኒውክሌሳዊ ጸዓት ኣብ ህንዲ ትሃንጽ ከም ዘላ ጸብጻባት ይሕብሩ። ዝኸበርኩም ተኸታተልትና፣ ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ኣርእስታቱ ከዘኻኽረኩም። ተሳትፎ ደቂ ኣንስትዮ ኣብ ትምህርቲ ንምድንፋዕ ኣብ ዓሰብ ዋዕላ ተኻይዱ። ኣብ ሆስፒታል ከረን መነጽር ዓይኒ ክፈርን ብናጻ ንተጠቀምቲ ክዕደልን ጀሚሩ። ነበርቲ ንኡስ ዞባ ሰንዓፈ ኣብ ልምዓታዊ መደባት ንዝርከቡ ኣባላት ሓይልታት ምክልኻል እንግዶት ገይሮም። ኢራን ወናኒት ኒውክሌሳዊ ኣጽዋር ከይትኸውን ንምዕጋታ እስራኤል ኩሉ ኣማራጺታት ከም እትጥቀም ኣፍሊጣ። ኣብ ሶርያ ብዝተፈጸመ ሽበራዊ መጥቃዕቲ ብውሕዱ 53 በርጌስ ከም ዝተቐትሉ ማዕከናት ዜና ኣቃሊሐን። ዋና ጸሓፊ ኔቶ እናደልደለ ዝኸይድ ዘሎ ክልተኣዊ ዝምድና ቻይናን ሩስያን ነቲ ኪዳን ስግኣት ምዃኑ ገሊጹ። ንሕጂ ዝተዳለወ ዜና በዚ ተፈጺሙ። ደሓን ዋዕሉ።